ኣርባዕተ ፊደላት ዘለዋ ኣክሮኒም ኣላትኒ። ሰነፍ፣ ነዳይ፣ ትከታተለኒ ኣለኻ? እዋ። ሰነፍ፣ ነዳይ፣ ስሱዕ ኣብ መወዳእታ። ተኣዊጁ ዘሎ ኲናት ናይ ብሓቂ ዘገርም ነገር እዩ። ዝገርም፣ ከምኡ ዘገርም ነገር ሰሚዕና ኣይንፈልጥን። ርኢና ብዙሕ ነገር እሞ፣ ስርዓታት ኣብ ኢትዮጵያ ዝመጹ ነበሩ። ኲናታት እውጁ ነይሮም እሞ፣ ከምዚ ተሰሚዑ ዝፈልጥ ነገር ኣይኮነን። ናይ ቀይሕ ባሕሪ፣ ናይ ቀይሕ ባሕሪ መስኮት ናይ ባሕሪ መዓልቲ መዓልቲ ዝዝረብ ዘረባታት ፈጺምካ፣ እቶም ዝሰምዕዎ ዓቃላት እዮም እየ ዝብል ኣነ። ከይሰምዑ ከሎ መንገዱ ሒዙ ዝኸይድ ካልእ ሰብ ግን የለን፣ ኣብ ወቕቱ ተዓጽሎ ይኣትን ዘሎ። እዚ ናይ ብልጽግና፣ ናይ ዘይብልጽግና ዝበሃል ዘይኮነ፣ ናታቶም ኣጀንዳ እውን ኣይኮነን። ናይ ብልጽግና ኣጀንዳ ኣይኮነን እዚ፣ ናይ ካልኦት ኣጀንዳ እዩ። እቶም ዝምውልዎ ዘለዉ፣ እቶም ገንዘቦም ዝህቡ ዘለዉ፣ ምስ ቀዲመ ክጠቕሶ ዝጸናሕኩ ናይ ሱዳን ኩነታት ካብኡ ፈሊኻ ዝረአ ኣይኮነን። መጥቃዕቲ በየን እዩ ክጅምር? መዓስ እዮም ክጅምርዎ? ብፋኖታት ድዮም ክጅምሩ? ቅድም ናይ ህዝቢ ኢትዮጵያ ኲናት ድዮም ኣዊጆም ክውድኡ? ብመንገዲ ሳምረ ድዮም ክመጹ? ብትግራይ ገይሮም ድዮም ክመጹ? በየናይ መንገዲ እዩ? ብጎጃም፣ ብጎንደር ድዩ? ብሸዋን ብወሎን ድዩ? በየናይ ከባቢታት እዮም ዝመጹ? ዘይግዜኻ ኣይተጥፍእ። ጉጅለ ብልጽግና ስትራተጂ ክልተ ማያት ዝብል ዘይክውንነታዊ ጥሙሕ ሒዙ፣ ሕሉፍ ሓሊፉ ንሉዓላውነት ኤርትራ ዘነጻጸረ ቀጻልን ኣሰልካይን ፕሮፓጋንዳዊ ዘመተ ከካይድ ጸኒሑ ኣሎ። እዚ ጽዑቕ ናይ ፕሮፓጋንዳ ዘመተ፣ ኲናት ንምእዋጅን ንምውላዕን ዝጥጃእ ዘሎ ቅድመ ምድላዋትን ስግኣትን ምዃኑ ዝገልጹ ወገናት እውን ኣለዉ። በቲ ካልእ ወገን፣ ኣብ ክልላት ትግራይ፣ ኣምሓራ፣ ኦሮምያን ካልእን ዘሎ ዘቤታዊ ኩነታት ኢትዮጵያ ኣዝዩ ኣሰካፊ እዩ። ኣብ ኢትዮጵያ ዘሎ ኩነታት ናበይ ከምርሕ ይኽእል? ኣብ ልዕሊ ኤርትራ ክህልዎ ዝኽእል ጽልዋኸ? ኣነ እኳ እታ ሕቶ ተውጻኹማ ምሓሸ ምበለኩም ነይረ፣ ሓሲበ ነይረ። ምኽንያቱ፣ ኣርባዕተ ፊደላት ዘለዋ ኣክሮኒም ኣላትኒ። ሰነፍ፣ ነዳይ፣ ትከታተለኒ ኣለኻ? እዋ። ሰነፍ፣ ነዳይ፣ ስሱዕ ኣብ መወዳእታ። ጉጅለ ብልጽግና ስትራተጂ ክልተ ማያት ዝብል ዘይክውንነታዊ ጥሙሕ ሒዙ፣ ሕሉፍ ሓሊፉ ንሉዓላውነት ኤርትራ ዘነጻጸረ ቀጻልን ኣሰልካይን ፕሮፓጋንዳዊ ዘመተ ከካይድ ጸኒሑ ኣሎ። እዚ ጽዑቕ ናይ ፕሮፓጋንዳ ዘመተ፣ ኲናት ንምእዋጅን ንምውላዕን ዝጥጃእ ዘሎ ቅድመ ምድላዋትን ስግኣትን ምዃኑ ዝገልጹ ወገናት እውን ኣለዉ። በቲ ካልእ ወገን፣ ኣብ ክልላት ትግራይ፣ ኣምሓራ፣ ኦሮምያን ካልእን ዘሎ ዘቤታዊ ኩነታት ኢትዮጵያ ኣዝዩ ኣሰካፊ እዩ። ኣብ ኢትዮጵያ ዘሎ ኩነታት ናበይ ከምርሕ ይኽእል? ኣብ ልዕሊ ኤርትራ ክህልዎ ዝኽእል ጽልዋኸ? ኣነ እኳ እታ ሕቶ ተውጻኹማ ምሓሸ ምበለኩም ነይረ፣ ሓሲበ ነይረ። ምኽንያቱ፣ ኣርባዕተ ፊደላት ዘለዋ ኣክሮኒም ኣላትኒ። ሰነፍ፣ ነዳይ፣ ትከታተለኒ ኣለኻ? እዋ። ሰነፍ፣ ነዳይ፣ ስሱዕ ኣብ መወዳእታ። ሰነፈ ነዳይ ኣብ መወዳእታ፣ ከምዚ ዝኣመሰለ ኣጀንዳ ሰሪዑ ነዚ ህዝቢ እዚ ኣብ ህውከት ከእቱ ተኣዊጁ ዘሎ ኲናት ናይ ብሓቂ ዘገርም ነገር እዩ። ዝገርም፣ ከምኡ ዘገርም ነገር ሰሚዕና ኣይንፈልጥን። ርኢና ብዙሕ ነገር እሞ፣ ስርዓታት ኣብ ኢትዮጵያ ዝመጹ ነበሩ። ኲናታት እውጁ ነይሮም እሞ፣ ከምዚ ተሰሚዑ ዝፈልጥ ነገር ኣይኮነን። እታ ሕቶ ስለምንታይ እዩ ከምዚ ዓይነት ኣዋጃት ናይ ኲናት? ቀዳማይ ኣዋጅ ናይ ኲናት ኣንጻር ህዝቢ ኢትዮጵያ እዩ። እዚ ናይ ማያት ናይ ካልእ ዝበሃል መዳመቒ ዝቐርብ ተኣኻትሎ እዩ። መወዳእትኡ እዚ ኲናት እዚ ንዘይተኣወጀሉ የለን። ኲናት ናይ ማያት ኢልካ ምእዋጅ ንመን እዩ? ንዓና ብቐጥታ ናይ ቀይሕ ባሕሪ ናይ ገለ ኣይኮነን ዘሎ፣ ናይ ናይል ኲናት ኢኻ ትእውጅ ዘለኻ። ንመን ኢኻ ትእውጆ ዘለኻ? ንመን ምልከት እቲ ኣዋጅ ናይቲ ኲናት? ፕሬቶርያ ተሰማምዕ ተገይሩ፣ ከምዚ ተገይሩ ተባሂሉ፣ ቅድም ቀዳድም ንፋኖታት ከነጥፍእ ኢና ተባሂሉ፣ ኣንጻር ህዝቢ ኣምሓራ ኣዋጅ ናይ ኲናት ተኣዊጁ፣ ኣንጻር ትግራይ ኲናት ተኣዊጁ፣ ኣንጻር ኦሮሞ ኲናት ተኣዊጁ፣ ኣንጻር ሶማል ኲናት ተኣዊጁ፣ ኣንጻር ዓፈር ኲናት ተኣዊጁ፣ መወዳእታ ዘይብሉ ኲናት እዩ ተኣዊጁ። እቲ መወዳእታ ናይ ሎቢ ጉጅለታት ዘካይድኦ ዘለዋ ዘመተ ናይ ቀይሕ ባሕሪ፣ ናይ ቀይሕ ባሕሪ መስኮት ናይ ባሕሪ መዓልቲ መዓልቲ ዝዝረብ ዘረባታት ፈጺምካ እቶም ዝሰምዕዎ ዓቃላት እዮም እየ ዝብል ኣነ። ከይሰምዑ ከሎ መንገዱ ሒዙ ዝኸይድ ካልእ ሰብ ግን የለ ናይ ቦቱ ተዓትሎ ይኣትን ገለ። ሕጂ ናብ ከምዚ ዝኣመሰለ ቅልውላው ደምርሕ ሰብ ሰነፍ ጥራይ እዩ። ሰነፍ፣ ነዳይ፣ ፈራህ፣ ስሱዕ። ሰነፍ ኢልካ ሕሰብ፣ ነዳይ ኢልካ ሕሰብ፣ ፈራህ በል፣ ስሱዕ ከዓ ልዕሊ ኩሉ ከዓ ስሱዕ። እዚአን እንተን ቀንዲ መግለጺ ናይዚ እንታይ ኢኻ ትብሎ ዝበሃል ዘሎ። ሕጂ ዓድም ኣብ ቆይቁ ትኣቱ፣ ከምዚ ኢሎም፣ ከምዚ ኢሎምኒ፣ ከምዚ ኢሎም ኣውፂኦም፣ ንሕና ከምዚ ኢልና ኣለና፣ ከምዚ ኢልና ኣለና። ወልፊ ናይ ነዳያት እዩ። ወልፊ ናይ ስሱዓት እዩ። ወልፊ ናይ ፈራሃት እዩ። ወልፊ ናይ ሰነፋት። ካልእ ትርጉም ክህልዎ ኣይኽእልን እዩ። ስለምንታይ ሰብ ዝሻቐል ብዛዕባ እዚ ከምዚ ዝኣመሰለ ኲናት ተኣዊጁ ኣሎ፣ ድሮናት ይመጻ ኣለዋ፣ ከምዚ መጻ፣ መን እዩ ዘምጸን ዘሎ እተን ድሮናት? መን እዩ ነዚ ኩሉ ጽዋር ካብ ደገ እናሸመተ ደምጽእ ዘሎ? መን እዩ ነዚ ኩሉ ውዲታት እዚ ዝምውል ዘሎ? ካበይ ዝመጽእ ዘሎ እቲ ገንዘብ ብምሉኡ ናብዚ ዝኸይድ ዘሎ? መን እዩ እቲ ዝግዛእ ዘሎ ዕሱብ? ስለምንታይ እዩ ዝግዛእ ዘሎ? እንታይ ክበልዕ ኢሉ ዝኣቱ ዘሎ? ሓደ ብሓደ፣ ሓደ ብሓደ ኢልካ እዚ ጸወታ እዚ፣ እዚ ናይ ብልጽግና፣ ናይ ዘይብልጽግና ዝበሃል ዘይኮነ፣ ናታቶም ኣጀንዳ እውን ኣይኮነን። ናይ ብልጽግና ኣጀንዳ ኣይኮነን እዚ፣ ናይ ካልኦት ኣጀንዳ እዩ። እቶም ዝምውልዎ ዘለዉ፣ እቶም ገንዘቦም ዝህቡ ዘለዉ፣ ምስ ቀዲመ ክጠቕሶ ዝጸናሕኩ ናይ ሱዳን ኩነታት ካብኡ ፈሊኻ ዝረአ ኣይኮነን። ኣብ ብሉ ናይል መጥቃዕቲ ክግበር እዩ ተባሂሉ፣ እዚ መወዳእታ እዋን መንገዲ ኩርድፋንን ካልእ ማልእን ዝግበር ዘሎ፣ እተን ግንባራት ንሱዳን ተኣወጃ፣ ካብ ሊብያ ናብ ቻድ፣ ናብ ሰንትራል ኣፍሪካን ሪፓብሊክ፣ ናብ ደቡብ ሱዳን፣ ናብ ኢትዮጵያ ዝጠመተ፣ ብኡ ጌርካ ናብ ናይል ምጻእ፣ ናብ ኩርድፋን ምጻእ ዝበሃል ሓድሽ ካብ ዝኾነ ሰብ ተሰወረ ምስጢር ኣይኮነን። እዚ ብልጽግና ድዩ ድላይካ ሽም ሃቦ፣ ናይ ሰነፋት፣ ናይ ከዳዓት፣ ናይ ስሱዓት ጃንዳ፣ ተን ድልቕመን ዘሎ ሞቕሽሽ፣ ተረፍ መረፍ ናይ ማእድን እናበልዐ ዝሰርሕ ዘሎ፣ ኲናት እውጀልና ኣሎ ኢና ንሕና ንጭነቐሉ ምኽንያት ኣለና። ኲናት እውጅ፣ እዚ ኲናት እንታይ ዓይነት ኲናት እውጅ? ተማሂርና ብዙሕ ነገር ተማሂርና፣ ብዙሕ ነገር ርኢና ኣለና ትብል ትኽእል ኢኻ። ኣብ መወዳእታ ግን ኣነ ነዚ ጉዳይ እዚ ከም ናይ ኣቦይ ሳልሕ ጽውጽዋይ ኣሎ። ነዊሕ ዛንታ እዩ፣ ግዜኹም ከጥፍኣልኩም ኣይደልን እየ። ግን ሰነፍ ወይ ሰይጣን ንገዛእ ርእሱ ሰብ ተመሲሉ ኣብ መገዲ ጸናሓካ፣ ኣብ መገዲ ጸናሓካ፣ ዕድመካ ንዓ ቡን ሻሂ ስተ ንዓ ከም ዝብለካ፣ ክቋየቐካ ምእንቲ። ኣይፋለይን፣ ከምቲ ኣቦይ ሳልሕ ዝብሎ፣ ኦይ፣ ስራሕ ኣላትኒ፣ ስራሐይ መሰስ ኣሳለጥኩ ክመጻካ እየ ትብሎ እምበሪ፣ ከምኡ ኢሉ ዝጸንሓካ ሓደ ሰነፍ ኣብ መንገዲ እንድሕር ጸኒሑካ፣ ብሰነፋት ተዓዲምካ ኣብ ቆይቆይ ትእቶ ዝበሃል ትምህርቲ ቀደም ተማሃርናዮ ኣብ ዓዲ ሹማ፣ ናይ ሰነፋት ትምህርቲ የለና ናብኡ ንሕና። ምድላዋት ይግበር ኣሎ። እንታይ እቲ ዝግበር ዘሎ ምድላዋት? መጥቃዕቲ በየን እዩ ክጅምር? መዓስ እዮም ክጅምርዎ? ብፋኖታት ድዮም ክጅምሩ? ቅድም ናይ ህዝቢ ኢትዮጵያ ኲናት ድዮም ኣዊጆም ክውድኡ? ብመንገዲ ሳምረ ድዮም ክመፁ? ብትግራይ ገይሮም ድዮም ክመፁ? በየናይ መንገዲ እዩ? ብጎጃም፣ ብጎንደር ድዩ? ብሸዋን ብወሎን ድዩ? በየናይ ከባቢታት እዮም ዝመፁ? ዘይግዜኻ ኣይተጥፍእ። እዛ ክጠቕሰልካ ዝጸናሕኩ፣ ምናልባሽ ደጋገምኩማ ጽብቕቲ እያ። ሰነፍ፣ ነዳይ፣ ፈራህ፣ ስሱዕ። እዚ ሕማማት እዚ ዘለዎም ሰባት መጺኦም ነዚ ከባቢ ህውከት ክፈጥሩሉ ክፍቀደሎም ኣይግባእን። ኣብ ናታቶም መኣዲ ናይ ቆይቁ፣ መኣዲ ናይ ሓሶት፣ መኣዲ ናይ ምድንጋር ክንዕደም የብልናን። ስራሕና ክንገብር ክንክእል ኣለና። ኲናት ተኣዊጁልና፣ ቧ፣ ደሓን መዓልቱ ክንሪኦ ኢና ንመጽእ፣ ንሕና ግን ኲናት